راديو إيرنا ناصا دمص إرتراويان زينة بزرزر 24 ግንቦት መበል 32 ዓመት ናጽነት ኤርትራ ኣብ ውሽጢ ሃገር ንወፃን ብዝርከቡ ኤርትራውያን ብዝተፈላለየ ኣገባባት ይጽምበላሎ። ኣብ ወፃ ሃገራት ዝርከቡ ኤርትራውያን ከም ናይ ኩሉ ግዜ ኣብ ዝተፈላለየ ደንበታት ተኸፋፊሎም እዮም ን24 ግንቦት መዓልቲ ናጽነት ኤርትራ ዝጽምብልዋ ዘለው። ብስም ደገፍቲ ህግደፍን ተቃውምቲ ወይ ድማ ደለይቲ ፍትሕን ኣብ ክልተ ደንበታት ተኸፋፊሎም ዝጽምብልዋ ዘለው መዓልቲ ናጽነት ዝተፈላለየ ትርጉም ይዝወሃባ ዘሎ። ይኹን እምበር ህዝቢ ኤርትራ ብቓልሱ ናጽነቱ ዘረጋገጸላ ዕለት ብምዃና ንኩሉ ተሐቆፍያ ከብሉ ብዙሓት ኤርትራውያን ኣብ ማሕበራዊ ሚድያ ሪቶታቶም ይህብለው። ናብ ራድዮ ኤርና መልእኽታቶም ዘመሓላልፉ ዝተፈላለዩ ወገናት ድማ ኣብዚ እዋን እዚ ብውሕዳት ተጨዊ ዝርከብ ናጽነት ኤርትራ ንምስሊ ዝዓለት ደው ይንዎ እኳ እንተሎ ብመሪር ቃልስን መስዋዕትን ህዝቢ ዝተረኸበ ምዃኑ ከዝንጋዕ ከም ዘይብሉ እዮም ዘዘኻኽሩ። ካልኦት ብወገኖም ህዝቢ ኤርትራ ካብ እዋን መግዛእትን ላዕሊ ብስደትን ሕሱም መነባብሮን ይግራፍ ከም ዘሎ ብምትሕሳብ ናይ ሓቂ ናጽነቱ ረኺቡ ክበሃል ከም ዘይከኣላ ገንዚቦም እንተኾነ ዛካብ ተኸታታሊ መግዛእታት ናጽነት ዝተኣወጀትላ መዓልቲ ብዋጋ መስዋዕቲ ብሉጻት ደቂ ህዝቢ ዳ እምበር ብውሕዳት ሕድሪ ብጸቶም ዝጠለሙ ክትግለጽ ከም ዘይግባእ ብምኽንያት ዝዓለት ዝውሕዝ ዘሎ ርእቶታት የረድእ። ኣብ ናጻ ኤርትራ ሓርነትን መሰልን ዜጋታት ውሕስ ክኸውን እንተኾይኑ ድማ ነፍሲ ወከፍ ኤርትራዊ ንለውጢ ድልው ክኸውንን ክጽዕርን ከም ዝግባእ እቲ ርእቶታት የተሓሳስብ። ኣስታት 1 ሚልዮን ብዝሒ ህዝቢ ዘለዋ ጅቡቲ ዓመታዊ እቶታ ኣስታት $3 ቢልዮን ከም ዝበጽሕ ጸብጻብ ባንኪ ዓለም ሓቢሩ። እቲ ሃገር ዓመታዊ ካብ ትረኽቦ ጃምላዊ እቶት መብዛሕትኡ ካብ ወደብ ዝርከብ ኮይኑ ንኢትዮጵያ ካብ ትህቦ ኣገልግሎት ጥራይ ዓመታዊ ኣስታት $1.5 ቢልዮን ይበጽሕ። ካብ ኣሜሪካ፣ ፈረንሳ፣ ቻይና፣ ጃፓንን ካልኦት ሃገራትን ክራይ ናይቲ ኣብ ገማግም ባሕራ ዘለዎን ወተሃደራዊ ማዓስከራት ብጠቕላላ ኣስታት $1 ቢልዮን ዝግመት ኣታዊ ከም ትረክቡን ተገሊጹ። እቲ ዝተረፈ ኣታዊታት ሃገርካ ካብ መሸጣ ከብቲ፣ ጤለበጊዕን ኣግማልን ናብ ሃገራት ዓረብ ሓዋላን ካልእ ንኣሽቱ ንግዳውን ምንቅስቓሳትን ዝርከብ እዩ። ጅቡቲ ምስ ዘለዋ ብዙሕ ህዝቢ ብምንጽጻር ጃምላዊ ዓመታዊ እቶታ ብናይ ትሕቲ ሰሃራ ሃገራት ኣፍሪቃ መምዘኒ ብርኩት እኳ እንተኾነ ዜጋታታ ዝተማልአ ማሕበራዊ ኣገልግሎታት ክረኽቡ ከም ዘይከኣሉ እዩ ዝግለጽ። ኣብ ምዕራብ ኣፍሪቃ ኣብ ዝርከባ ክልተ ሃገራት ኣብ ናይጀርያን ቡርኪና ፋሶን ኣብ ዝተኻየደ ግጭታት ብውሕዱ 140 ሰባት ከም ዝተቐትሉ ማዕከናት ዜና ካብቲ ዞባ ሓቢረን። ኣብ ናይጀርያ ዞባ ፕላቶ ኣብ ዝሓለፈ ሳልስቲ ኣብ መንጎ ሓረስቶትን ጓሶትን ብዝተወልዐ ግጭት ልዕሊ 100 ሰባት ክቕተሉ እንከለዉ ኣማኢት ካልኦት ድማ ብከቢድን ፎኪስን ቆሲሎም። ብዘይካዚ በቲ ቀቢላ ዝመበገሲኡ ግጭት ልዕሊ 1,000 ኣባይቲ ተቓጺሉ ኣሽሓ ስድራ ቤታት ቤት ንብረቶም ራሕሪሖም ተበታቲኖም ኣለዉ። እቲ ዞባ ብዘይካቲ ዘለዎ ናይ ቀቢላ ምክፍፋል ምስ ሃይማኖት ብዝተሓሓዘ ንነዊሕ ዓመታት ዝቐጸለ ምትፍናን ከም ጸንሑ እዩ ዝፍለጥ። ሓይልታት ጸጥታ ዞባ ፕላቶ እቲ ግጭት ኣብ ትሕቲ ቁጽር ከም ዝኣተወን ህድኣት ከም ዘሎን እኳ እንተሓበሩ ነበርቲ ሓያሎ ቁሸታት ግና እቲ ወጥሪ ገና ከም ዘይሃደዮም ዝገልጹ። ብነዳዲ ሃብታም ዝኾነት ናይጀርያ ብሰንኪ ዝተፈላለዩ ሽበራውያን ጉጅለታት ዜጋታታ ግዳያት ሞትን መጭወይትን ካብ ምዃን ኣዕረፉን። ኣብ ተመሳሳሊ ፍጻሜ ኣብ ምዕራብ ኣፍሪቃ ኣብ ትርከብ ሃገረ ቡርኪና ፋሶ ኣብ ዝተኸስተ ተመሳሳሊ ግጭት እውን ብውሕዱ 40 ሰባት ተቐቲሎም። እቲ ግጭት ምስ ማሊ ኣብ ዘዋስን ሰሜናዊ ዞባ የተንካን ምስ ተጎን ጋናን ዘዳውብ ደቡባዊ ሸነኽ ዞባ ኩልፖሎጎን ኣብ ዝተባሃለ ከባቢታት ከም ዝተኻየደ ዝሓበራ ማዕከናት ዜና ጠንቁ ድማ ሃይማኖትን ሽበራን ምዃኑ ጠቒሰን። ምንቅስቓስ ጅሃድ ከም ዘካይዱ ዝተገልጹ ዕጡቓት ኣብ ክልቲኡ ዞባታት ኣብ ልዕሊ ዝርከባ ሓያሎ ቁሸታት ብ18-19 ግንቦት ኣብ ዘካየድዎ መጥቃዕታት ዛጊት ቁጽሮም ብልክዕ ዘይተሓበረ ሰባት እውን ቆሲሎም ኣለዉ። ቡርኪና ፋሶ ድሕርቲ ኣብ መስከረም 2022 ዝተኻየደ ወተሃደራዊ ዕልዋ መላእ ጸጥታት ሃገር ከውሕዝ ዝኽእል ርጉእ ሲቪላዊ መንግስቲ ከም ዘይብላ ይፍለጥ። ዞባ ምዕራብ ኣፍሪቃ ብፍላይ ኣብ ቅናት ሳሕለ ሰሓራ ዝርከባ ሃገራት ካብ ነዊሕ ዓመታት ምስ ሽበራ ዝተተሓሓዘ ጸጥታዊ ስጋት አንጸላሊወን ከም ዘሎ ይፍለጥ። ከብራ ሰማዕቲ ዜና ተዛዚሙሎ። ሬድዮ ኤርና ናጻ ድምፂ ኤርትራውያን